ሰላም ኣብ ኩሉ ኩርናዓት ዓለም ብምዃን መደባት ቴሌቪዥን ኤርትራ ኣብ ምክትታል ትርከቡ ዝኸበርኩምን ዝኸበርክንን ተኸታተልቲ ለሰ ስፖርት፣ ስፖርታዊ ትሕዝቶ ዝሓቖፈ ለሰ ስፖርት ትፍነወሉ ሰዓት ኣኺሉ ኣሎ። ሎሚ እውን መደብ ለሰ ስፖርት ንዓኹም ይምህሩ፣ ይሕብሩ፣ ከምኡ እውን የዛንዩ ዝበልናዮም ትሕዝቶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣሚር ዓሊየ። ሰናይ ምክትታል። ሰላም ዝኸበርኩም ተኸታተልቲ ለሰ ስፖርት፣ ንሎሚ ንምስጢር ዓወታት ኤርትራ ኣብ ቅድም ብሽከታ ብሕጽር ዝበለ ኣቕሪበ ኣለኹ። ሰናይ ምክትታል። ኤርትራ ኣብ ዝሓለፉ ሓደ ዕቑድ ኣብ ቅድም ብሽከታ ኣዝያ ሰጒማን ብዘምጻቶ ብርክ ዝበሉ ዓወታትን ስማ ኣብ ዓለም ብተደጋጋሚ ክጽዋዕን ተሰሚዑ እዩ። እዛ ኣብ ቀርኒ ኣፍሪቃ ትርከብ ሃገር ብፍላይ ኣብ ኣህጉር ኣፍሪቃ ከም ላህመት ጸብለል ዘብላ ብቕዓት ብምህናጽ ብዓብላሊ ውጽኢት ቀዳመይቲ ክስራዕ ክኢላ ኣላ። ኤርትራ ኣብ 2007 ኣብ ሻምፒዮን ቅድም ብሽከልቲ ኣፍሪቃ ክሳተፍ ድሕሪ ምጅማራ ኣብ 2010 ብመንገዲ ዳንኤል ተክለ ሃይማኖት ሻምፒዮን ትውድር ብምዃን ኣብ ሓጺር ግዜ ሓጅ ዓወት ክትረግጽ በቒዓ። ካብቲ እዋን ጀሚራ ኸኣ ነዚ ኣህጉራዊ ውድድር ኣብ ተፈላለዩ ክሊ ዕድመ ብተደጋጋሚ ብምዕዋት ኣብ ኣፍሪቃ ዘይልከፍ ዓቕሚ ከም ዘለዋ ኣርእያ። እዛ ሃገር ኣብቲ ዝዓበየ ቁላሕታ ዝወሃቦ ናይ ዓበይቲ ናይ ደቂ ተባዕትዮ ውድድር ምዛ ናይ 2025 ናይ ቀረባ ዓወታ ብምድማር ኣብ ዝሓለፉ ኣርባዕተ ተኸታተልቲ ዓመታት ሻምፒዮን ክትከውን እንከላ ብሓፈሻ 11 ግዜ ኮብለል ብምዃን ዝበዝሐ ነዚ ክብሪ ዝበቕዐት ሃገር እያ። ኣብ ናይ ትሕቲ 23 ከምኡ እውን ማእከሎት ማለት ጁኒየር ተቓደምቲ እውን ብክልቲኡ ጾታ ብርክ ዝበሉ ዓወታት ኣጽሒፋ እያ። ዓወታት እዛ ንሃገራዊት ጋንታኣ ኣግማል ቀይሕ ባሕሪ እናበለት ትጽዋዕ ሃገር ኪኖዛ ብዕቑር ሃብታ ኣብ ዓለም መዳርግቲ ዘይብላ ኣህጉር ኣፍሪቃ ሓሊፉ ኣብ ዓለማዊ መድረኽ ብፍላይ ኣብታ ንቕድም ብሽክለታ ከም ናይ ውልቃ ስፖርት እተሓስቦ ኣህጉር ኤውሮጳ ከቃልሕ ካብ ጅምር ነዊሕ ዓመታት ኣቑጺሩ ኣሎ። ኤውሮጳዊ ዓወታትን ተጠማትነት ኤርትራውያን ተቓደምትን ድሕሪ እቲ ኦሎምፒካውያን ተቓደምቲ ዳንኤል ተኽለ ሃይማኖትን መርሃዊ ቅዱስን ኣብ 2015 ምስ ክለቦም MTN ብምዃን ኣብቲ ዝዓበየ ናይ ቅድም ብሽክለታ መድረኽ ዝኾነ ዙር ፈረንሳ ንፋልማይ ግዜኦም ተሳቲፎም ንኤርትራውያን ተቓደምቲ በሪ ዝኸፍትሉ ዓመት እዩ ዝጅምር። ኣብቲ ውድድር ኪኖ ስታፌ እውን ኣብ ዞባ ደቡብ ተመልሚሉ ኣብ ዞባ ማእከል ዝያዳ ዝበልሐ ዳንኤል ተኽለ ሃይማኖት ንናይ ዓቐብ ማልያ ፖልካ ዶት ጀርዚ ኣብ ሻድሸይቲ መድረኽ ለቢስዋ ኣብ ፖድየም ብምድያቡ ኣብ ኤርትራን ኣፍሪቃን ሓድሽ ታሪኽ ኣጽሒፎም። ናይ ፈለማ ኣፍሪቃዊ ነዛ ማልያ ዝለበሳ ክኸውን እውን በቒዑ። ኣብ ስፖርት ኤርትራ ብፍላይ ኣብ ቅድም ብሽክለታ ጉሩም ስም ዘለዎ ዳንኤል ነዛ ማልያ ንኣርባዕተ መድረኻት እውን ከም ዝለበሳ ናይ ቅድሚ ሓደ ዕቑድ ታሪኽ እዩ። ዳንኤል ኣብታ ሰዓበት ዓመት እውን ምስ ካልእ ኤርትራዊ ተቓዳማይ ናትናኤል ብርሃን ብምስታፍ ብተኸታታሊ ክልተ ዓመት ኣብ ዙር ፈረንሳ ተሳተፈ ቀዳማይ ኤርትራዊ ተቓዳማይ ክኸውን ክኢሉ። ናትናኤል ኣብ 2019 ደጊሙ ኣብ ዙር ፈረንሳ ምውዳሩ እውን ኣይርሳዕን። ብዘይካዚ ዳንኤል ኣብታ ሰዓበት ዓመት ኣብ 2016 ማለት እዩ ኣብቲ ንኡስ ዙር ፈረንሳ ዝበሃል ክራይተሪዩም ዶፊነ ዕዉት ናይ ዓቐብ ማልያ ብምዃኑ ኣብ ቅድም ብሽክለታ ብሓፈሻ ኣብ ስፖርት ዘይከኣል ከም ዘየለ ብምርኣይ ንንኣሽቱ ኤርትራውያን ተቓደምቲ ሕልሞም ከይደረቱ ጠመቶም ኣብ ዓበይቲ ውድድራት ክገብሩ ከም ዘለዎም ዓቢ ኣብነት ኮይንዎም። ድሕሪ ናይ ናትናኤል ኣብ 2019 ምስታፍ ኣብ ዙር ፈረንሳ ንዝሰዓቡ ኣርባዕተ ዓመታት ኤርትራውያን ተቓደምቲ ኣብቲ ውድድር እኳ እንተዘይተወዳደሩ ኣብ ካልኦት ዝተፈላለዩ ውድድራት ግና ካብ ምስታፍ ኣይበኾሩን። ንኣብነት መርሃዊ ቅዱስ ኣብ ሓደ ካብቶም ሰለስተ ዝዓበዩ ናይ ቅድም ብሽክለታ ውድድራት ማለት ግራንድ ቱር ዝኾነ ቮልታ ስጳኛ ኣብ 2017 ክሳተፍን ኣብ ሓምሸይቲ መድረኽ ካልኣይ ደረጃን ክሕዝ ምኽኣሉ ንዕቑር ዓቕሚ ኤርትራውያን ዘንጸባርቕ እዩ። ብሓፈሻ ካብታ ኣብ 2015 ዳንኤል መርሃውን ኣብ ዙር ፈረንሳ ኣሰሮም ዘተረፉላ ዓመት ክሳብ 2022 ኣብቶም ሰለስተ ዝዓበዩ ናይ ቅድም ብሽክለታ ውድድራት ማለት ዙር ፈረንሳ፣ ጂሮ ዲ ኢጣልያን ቮልታ ስጳኛን ዝርከብዎም ዝተፈላለዩ ውድድራት ተጻዊቶም እዮም። ኣብ መሬት ኣፍሪቃ እሞ ፍልይ ዝበለ እዩ። ኪንዮ ስታፌ ዓወታትን ዕብላልን ኤርትራውያን ብዝግባእ ተንጸባሪቑ። ኣብ ሻምፒዮን ኣፍሪቃ ካብታ ዳንኤል ተዓወተላ ናይ 2010 ውድድር ክሳብ 2020 ኣብ ዘሎ 10 ዓመታት ኤርትራ ሸውዓተ ግዜ ሻምፒዮን ኣህጉራ ኮይና። ካብ 2006 ጀሚሩ ኤውሮጳውያን ክለባት እናዓደመ ብዕቤቱ ኣብ ኣፍሪቃ ኣብ ቅድሚት ተሰሪዑ ዝነበረ ዙር ጋቦን ማለት ላ ትሮፒካለ ኣሚሳ ቦንጎ እውን ንሸሞንተ ዓመታት ኤውሮጳውያን ብፍላይ ፈረንሳውያን ተቓደምቲ ምስ ዓብለልዎ ንዓብላልነቶም ዝበተኾ ኤርትራዊ ተቓዳማይ ነይሩ። ናትናኤል ብርሃነ። ናትናኤል ወላ እኳ ምስታ ናይ ቅድም ክለቡ ኢሮኳር እንተተሰለፈ፣ ስም ወላዲት ሃገሩ ኣብ ምጽዋዕ ልዑል ተራ እዩ ተጻዊቱ። ክሳብ እቲ ውድድር ኣብ 2023 ዘቋርጽ ከኣ፣ ተፋለዩ ኤርትራውያን ብማልያ ሃገሮም ኮነ ንክለባቶም ወኪሎም ብርክት ዝበለ ናይ መድረኽ ዓወታትን ዝተፈላለዩ ማልያታትን ተዓዊቶም እዮም። ኣብታ ንቕድም ብሽከታ ዝኸውን ብሉጽ ትሕተ ቅርጺ ሃኒጻ ዘላ ሩዋንዳ ዝካየድ ዘሎ ናይታ ሃገር ዙር እውን ኤርትራውያን ሕልፊ ካልኦት ተቓደምቲ ዓንዲሮምሉ እዮም እንተተባህለ ምግናን ኣይኮነን። ኣብ 2010 እቲ ውድድር 2.2 እንከሎ፣ ዳንኤል ተኽለሃይማኖት ፋልማይ ጎደና ዓወት ዘትሓዞ ጉዕዞ ኤርትራውያን ተቓደምቲ፣ ብፍላይ ኣብ 2019 ናብ 2.1 ምስ ዓበየ፣ ምስ ክለቡ ኣስታና ኮይኑ መርሃዊ ቅዱስ ተዓዊቱሉ። ክሳብ 2025 ከኣ ንኤውሮጳውያን ረቲዖም ተዓወቱ ኤርትራውያን ተቓደምቲ ጥራይ እዮም ነይሮም። ናትናኤል ተስፋጽዮን ኣብ 2020 ብማልያ ሃገራዊት ጋንታ ኤርትራ፣ ኣብ 2022 ከኣ ብናይ ቅድም ክለቡ ድሮን ሆፐር ኣንድሮኒ ዲካትሎን፣ ሄኖክ ሙሉብርሃን እውን ኣብ 2023 ምስ ናይ ቅድም ክለቡ ግሪን ፕሮጀክት ባርድያን ብምዃን ተዓዊቱን ስም ኤርትራን ኤርትራውነትን ጸብለል ኣቢሉን። ኤርትራውያን ተቓደምቲ ኣብቲ ክልተ ውድድራት ንኣፍሪቃውያን ጥራይ ኣይኮኑን ስዕርዎም ነይሮም። ኤውሮጳውያን ተቓደምቲ ተኻፈልቲ እቲ ውድድር ብምንባሮም፣ ኤርትራውያን ኣብ መሬት ኣህጉሮም ጸብለልታ ኤውሮጳውያን ተቓደምቲ መታን ከይረአ፣ ሓበን ኤርትራ ጥራይ ዘይኮነ፣ ሓበን ኣፍሪቃን ኣፍሪቃውያንን እውን ኮይኖም እዮም። ኣብዚ ናይ 2020ታት ሓደ ዕቑድ ድማ ድምጺ ዓወታት ኤርትራውያን ተቓደምቲ ኣብ ኤውሮጳን ኤሽያን ክጓዝም ጀሚሩ እዩ። ገለ ካብቲ ወርቱግ ዝዝከር ዓወታት ከኣ፣ ቢንያም ግርማይ ኣብ ሻምፒዮን ዓለም 2021 ኣብ ናይ ትሕቲ 23 ዓመት ካልኣይ ብምውጻእ ብሩር መዳልያ ዘምጽኦ በኹርን ዛጊት እታ እንኮን መዳልያ ኤርትራ ኣብዚ ዓለምለኻዊ ውድድር ምዃና ይዝከር። ደናጉኡ ኣብቲ ኣሽሓት ተቓደምቲ ዘፍረየ ጎደናታት ኣስመራ ዝሰሓለ፣ ጭዋዳታቱ ኣብ ዓቐበታት መንጉዳን ባጽዕን ከምኡውን ብሎኮ ከረን ዘጠንከረ ቢንያም፣ ጎደናታትን ዓቐበታትን ኤውሮጳ ፈለማ እኳ እንተሓደሶ፣ ድሒሩ ግና መሊኽዎስ ብተደጋጋሚ ብምዕዋት ኣሰሩ ክገድፈሉ ኣይተጸገመን። ኣብ 2018 ኣብ ሩዋንዳ ኣብ ተኻየደ ሻምፒዮን ኣፍሪቃ ኣብ ናይ ማእከሎት ማለት ጁኒየር ኣብ ናይ ግዜን ጽርግያን ከምኡውን ኣብ ናይ ጋንታ ናይ ግዜ ውድድር ብድምር ሰለስተ ወርቂ መዳልያታት ዘንጠልጠለ ቢንያም፣ ኣብቲ ክሳብ 2023 ዝዓበየ ኣፍሪቃዊ ውድድር ዝነበረ ላ ትሮፒካለ ኣሚሳ ቦንጎ ማለት ዙር ጋቦን ወርትግ ዘዘክሮ ታሪኽ ብምጽሓፍ ትስፉው ተቐዳዳማይ ምዃኑ ኣብቲ ግዜ ርእዩ እዩ። ቅድሚ ኣብ 2021 ሙሉእ ኣድህቦኡ ኣብ ኤውሮጳ ዝካየዱ ውድድራት ምግባሩ፣ ኣብ 2019 ካብተን ሸውዓተ መድረኻት ዙር ጋቦን ንሳልሰይቲ መድረኽ ክዕወተላ እንከሎ፣ ኣብ ናይ ነጥቢ ማልያ ታሽዓይ ደረጃ ሒዙ ዛዚሙ። ኣብቲ እዋን ምስ ዴልኮ ዝነበረ ቢንያም፣ ኣብ ናይ 2020 ዙር ጋቦን ክልተ መድረኻት ብምዕዋት ናይ ነጥቢ ማልያ ተዓዊትላ እዩ። ናይ ኣፍሪቃ መዝገቡ ዓጽዩ ድማ ሙሉእ ኣቓልቦኡ፣ ሕልሙን ሓይሉን ናብ ኤውሮጳ ኣቕኒዕዎ። ቢንያም ኣብ ነሓሰ 2021 ምስ ኢንተር ማርች ዋንቲ ድሕሪ ምጽንባሩ፣ ኣብ መስከረም እታ ዓመት ዓለም ብለብዒ ኮሮና ተታሒዛትሉ ኣብ ነበረት ግዜ፣ ንፈለማ ግዜ ፈርስት ኤዲሽን ኣብ ፈረንሳ ኣብ ተኻየደ ናይ ሓደ መዓልቲ ውድድር ግራንድ ባሳንኮስ ባፕስ ዝተባህለ ውድድር ንኢጣልያዊ ኣንድሬ ቫንድሬማን ብሹኳ ረቲዑ ኣብ ታሪኽ እቲ ውድድር ቀዳማይ ዕዉት ኮይኑ ኣብ መዝገብ ሰፊሩ። እዚ ዓወት ቅድሚ ኣብ ሻምፒዮን ዓለም ብማልያ ኤርትራ ኣብ ናይ ትሕቲ 23 ዓመት ካልኣይ ደረጃ ምሓዙ ዘመዝገቦ እዩ። ምስዛ ቤልጁማዊት ክለብ ጽቡቕ ዝነቐለ ቢንያም፣ ኣብ መስከረም 2022 ኣብ ቤልጁም ኣብ ሓደ ካብቶም ዝዓበዩ ናይ ሓደ መዓልቲ ውድድራት ክላሲክ ዝኾነ ገንት ቨቨልገን ቨላንደርስ ንክሪስቶፈር ላፖርት፣ ቲም ሜለርን ማድስ ፐረሰርን ዝርከቦም ስሙያት ኤውሮጳውያን ተቓደምቲ ረቲዑ ቀዳማይ ኣትዩ። ቀዳማይ ኣፍሪቃዊ ዕዉት እቲ ውድድር ብምዃን ከኣ ብስሙን ብስም ኤርትራውያን ንኣፍሪቃውያን ተቓደምቲ ሓድሽ መንገዲ ዓወት ጸሪጉሎም። ኣብ ወርሒ ግንቦት ዓመት ከኣ ኣብ 10ይቲ መድረኽ ጂሮ ኢጣልያ ንብሉጽ ሆላንዳዊ ተቓዳማይ ማቲዩ ቫንደርፖል ኣላሽ ኣቢሉ ቀዳማይ ብምእታዉ፣ ኣብ ውድድራት ኤውሮጳ ሓደ ካብቶም ተጠመትቲ ናይ ሽኳ ተቓደምቲ ክኸውን ዘኽኣሎ ዓወት ኣመዝጊቡ። ቀዳመይቲ ናይ ግራንድ ቱር ዓወቱን ዓወት ኤርትራን እውን ኣብቲ ግዜ እዩ መዝጊብዋ። ኣብ 2023 ንፈለማ ግዜኡ ኣብ ዙር ፈረንሳ ተወዳዲሩ ኣብ ቀጠልያ ማልያ መበል 12 ዝወጸ ቢንያም፣ ኣብ ሰዓበት ዓመት 2024 ወርትግ ዝዝከር ታሪኽ ብወርቂ ቀለም ኣጽሒፉ። ኣብቲ ዝዓበየ ናይ ግራንድ ቱር ውድድር ሰለስተ ናይ መድረኽ ዓወት ብምምዝጋብ ቀጠልያ ናይ ሽኳ ማልያ ተዓዊትላ። ኣብ ታሪኽ ዙር ፈረንሳ ኸኣ ቀዳማይ ኣፍሪቃዊ ዕዉት ማልያ ብምዃን ብኣፍሪቃውያን ክብጻሕ ዘይሕሰብ ወይ ዝኸብድ ዝመስል ዝነበረ ናይ ሓሳብን ዘርኣውን ሓጹር ካብ ሱር በንቂሩ ዘይከኣል ከም ዘየለ ደጊሙ መስኪሩ። 2025 ንመወዳእታ ግዜ ብማልያ ኢንተርማሽ ተወዳደረ ቢንያም፣ ሓደ ካብቶም ዝበለጹ ተቓደምቲ ዓለም ዝሰርዖ ክብርታት ድሕሪ ምጉንጻፉ፣ ብናይ ሓባር ምርዳእ ምስታ መባልዕቱ ዝኾነት ክለብ ኢንተርማሽ ተፈላልዩ ናብ ሓዳሽ ክለብ NSN ተጸንቢሩ ኣሎ። ዝጀመሮ ጎደና ዓወት ከኣ ምስዛ ሓዳሽ ክለብ ኮይኑ ክመላለሶ ትጽቢት ይግበረሉ። ብዘይካ ቢንያም ኣብ 2022 ፕሮፌሽናል ናይ ውድድር ወቕቱ ዝጀመረ ሄኖክ ሙሉብርሃን ኣብ ኤሽያ ኣብ ዝካየዱ ውድድራት ጽቡቕ ስም ኣትሪፉ እዩ። ክልተ ግዜ ንብጫ ማልያ ዙር ቼንግ ሃይ ሌክ ዝተዓወተሉ እዚ ኣባል ክለብ ኣስታና ዝኾነ ኤርትራዊ ኣብ ኤውሮጳ ውድድር ኣብ ናይ ጋንታ ስራሕ ልዑል ተራ ከም ዘለዎ ይግለጽ። ብተኸታታሊ ኣብ ነፍሲ ወከፍ ናይ 2023 24 ጂሮ ዲ ኢጣልያ ን21 መድረኻት ዘርኣዮ ናይ ዘይተጸዓድነት መንፈስ እውን ዝምስገን እዩ። ሰለስተ ግዜ ኣከታቲሉ ሻምፒዮን ኣፍሪቃ ብምዃኑ እሞ ልዕሊ ዝኾነ ኣፍሪቃዊ ተቓዳማይ ዘስርዖን ጸብለል ዘብሎን ታሪኽ ሰሪሑ እዩ። እዚ ወዲ 26 ዓመት መንእሰይ ተቓዳማይ። ብሓፈሻ ገዳይም ኦሎምፒካውያን ተቓደምቲ ኣማኑኤል ገብረእግዚኣብሄር፣ መርሃዊ ቅዱስን ናይ ቀደም ተቓደምቲ ተስፎም ዑቕባማርያም ዝርከቦን ካልኦትን መትከል እዮብ፣ ዳዊት የማነ፣ ናትናኤል ብርሃነ፣ ናትናኤል ተስፋጽዮንን ካልኦትን ጌና ኣብ ኮረሻ ብሽክለታ ዘለውን ዝርከቡን ተቓደምቲ ደሚርካ ነናቶም ተራ ኣብ ምብራኽ ስም ኤርትራን ዓወታታን ልዑል ተራ ተጻዊቶም እዮም። ነዚ ሕጂ ኤርትራ ብደረጃ ዓለም ካብ ተጠመትቲ ሃገራት ክትከውን ዘኽኣላ እውን ድምርን እኩብን ዓወታት ናይዞም ኩሎም ዘለውን ካብ ቅድም ብሽክለታን ዝወረዱን ተቓደምቲ እዮም። ናይ ደቂ ኣንስትዮ ኸኣ ወላ እኳ ከምቲ ናይ ደቂ ተባዕትዮ ማዕረ ማዕሪኡ ዝስራዕ እንተዘይኮነ፣ ኣብ ኣፍሪቃዊ መድረኽ ግና ብርክት ዝበሉ ዓወታት ኣመዝጊበን እየን። ኣብ ዓለማዊ መድረኽ እውን ከመዝግባ ትጽቢት ንገብረለን። ናይዚ ኩሉ ዓወታት ግን እቲ ምስጢር እንታይ እዩ? ወላ እኳ ብዝተፈላለየ መንገዲ ክግለጽ ዝኽእል እንተኾነ፣ ፍሉይን ምስጢራዊ ቅማረ ማለት ፎርሙላ ግና የብሉን። እንታይ ደኣ ምውህሃድ ናይ ታሪኽ፣ ጂኦግራፊ፣ ባህልን ቆራጽነትን ኤርትራውያን ተቓደምቲ እዩ። ዘይከም ካልእ ኣብ ካልኦት መብዛሕትአን ሃገራት ዓለም ብሽክለታ ንእሽተይን ተራን ኣቕሓ ትሕሰብ፣ ኣብ ኤርትራ ህይወት እያ። ነዊሕ ዓመታት ዘቖጸረትን ምስ ታሪኽ ዝተኣሰረትን ኣማኢት ኣሽሓት ዜጋታት መዓልታዊ ዝጥቀሙላ ህይወቶም እያ እንተተባህለ ምግናን ኣይኮነን። ቀዳማይን ነዊሕ ሱር ዘለዎን ምስጢር ዓወት መግዛእታዊ ሓድጊ ወይ ውርሻ እዩ። ቅድም ብሽክለታ ኣብ ኤርትራ ኣብ 1930ታት ናይቲ እዋን ገዛእቲ ዝነበሩ ኢጣልያውያን እዮም ኣተኣትዮሞም። ዋላ እኳ ኣብ ፈለማ ንበይኖም እዝውርዋን ይወዳደሩላን እንተነበሩ፣ ምስ ግዜ ኤርትራውያን ነዚ ተጽዕኖ ሰጊሮም ክወዳደሩን ክዕወቱን ጀሚሮም እዮም። እዚ መግዛእቲ እዚ ኸኣ ምስ ብዙሕ ኣሉታዊ ጽልውኡን ተጽዕኖኡን፣ ዋላ እኳ ፈትዩ ረድዩ ንብሽክለታን ውድድር እቲ ዓውድን ንኤርትራውያን ፍቑድ ኣይግበሮ፣ ከም መሰረት እዚ ዓውዲ ክሕሰብ ግና ዝኽእሎ እዩ። በዚ ድማ ኢና ቅድም ብሽክለታ ኣብ ኤርትራ ናብ ሓደ ዘመን ዝጸጋጋዕ ዕድመን ታሪኽ ኣለዎን እንብል። ብዘይካዚ ናብ ሓደ ዘመን ዝገማገም ዕድመ ዘለዎ ዓውዲ ኪንዮ ስፖርት ሃገራዊ መለለዪ እውን ኮይኑ እዩ። ሓፋሽ ዝሳተፎ ካብ ማህጸኑ ብርክት ዝበሉ ብቑዓት ተቓደምትን ዘፍረየ ምልክት ኩርዓትን ጽንዓትን ኤርትራውያን ኮይኑ ይርከብ። ካልኣይ፣ ንልምምድን ንውድድርን ዝጥዕም ጂኦግራፊያዊ ኣቀማምጣ ኤርትራ። እዚ ባህርያዊ ሃብቲ እዛ ሃገር ሓደ ካብቲ ሕምረታት ዓወታታ እዩ። ናይ ከበሳ ብራኸ፣ ብፍላይ ናይታ ብዘለዋ 2300 ሜትሮ ብራኸ ልዕሊ ጽፍሒ ባሕሪ ኣብ ዓለም ሻድሸይቲ፣ ኣብ ኣፍሪቃ ኸኣ ካልኣይቲ ዝበረኸት ርእሰ ከተማ ዝኾነት ኣስመራ፣ ንኤርትራውያን ተቓደምቲ ባህርያዊ ተጻዋርነትን ናይ ምስትንፋስ ዓቕምን ኣብ ምዕባይ ዘለዎ ተራ ልዑል ምዃኑ ይግለጽ። ማዕረ ማዕሪኡ ትሑት ብራኸ ዘለዎም ቦታታት እዛ ሃገር እውን ኣብቲ ተመሳሳሊ ብራኸ ዘለዎ ሃገራት ንዝስርዑ ውድድራት መለማመዲ ክኸውን ዝኽእል ኩነታት ኣየር ዘለዎ እዩ። ብተወሳኺ በዳህቲ ዓቐበታት እዛ ሃገር ሓያላት ሓኾርቲ ዓቐብ ኣብ ምፍራይ ዝጻወቶ ዘሎ ተራ ዓቢ እዩ። እዚ ተፈጥሮኣዊ ሃብቲ ምስ ምዕባለ ልዑል ትሕቲ ቅርጺ ምስ ዝዋደሎ እውን ኤርትራ ንኻልኦት ተቓደምቲ ከም ናይ ልምዲ መዓስከር ክትከውን ከም ዘኽእላ ይግለጽ። ሳልሳይ፣ ሓያል ወፍሪ ስድራ ቤታትን ሓያላት ናይ ውሽጢ ሃገር ጋንታታትን። ናብዚ ዓውዲ ደቀን ዝልእኻ ስድራ ቤታት ኤርትራ ልዕሊ ማንም ምስጋና ይግበአን። ምኽንያቱ ቅድም ብሽክለታ ካብታ ዝዓበየት መዋደሪት ብሽክለታ ክሳብቲ ዝደቐቐ መቃየሪ ኣቕሓን ዕጥቅታት ተቓዳማይን ኣዝዩ ልዑል ወጻኢታት ዝሓትት ዓውዲ ብምዃኑ፣ እዘን ስድራ ቤታት ንደቀን ብዘለወን ዓቕሚ፣ ገሊአን ድማ ድሌት ውላደን ንምስማር ልዕሊ ዓቕመን እናተመጠጣ እየን ዘውፍርኦም ዘለዋ። እዚ ወፍሪ እዚ ዝግበረሎም ተቓደምቲ ኣብ ማውንቴን ባይክን ግራስሩትን ፈሊሞምን ተኾስኪሶምን ናብ ዳኮርሶ ንኽሰግሩ ኸኣ እተን ብተፈላለዩ ኣካላት ዝካየዳ ናይ ማውንቴን ባይክ ጋንታታትን ኣሰልጠንትን ዝጻወትዎ ተራ ኣዝዩ ኣማእዛኒ እዩ። እዚ ዕቑር ሃብቲ ተቓደምቲ ብዝግባእ ተኾስኪሱ ዝመጸን ናይ ዳኮርሶ ጋንታታት ክልቲኡ ጾታ ድማ ብምኩራት ኣሰልጠንቲ እናተቐለሳ ኣብ ምቕላብን ምጉልባትን ሃገራዊት ጋንታ ኤርትራ የውዕልኦ ኣለዋ። በዚ ዘለዎ ደረጃ ደው ከይበለ ግና ምስ ተበጺሑ ዘሎ ቴክኖሎጂያዊ ምዕባለ እናተጓዓዛ ነቶም ኣብ ኩሉ ኩርናዓት ሃገር ዘለዉ ናይ ማውንቴን ባይክ ኣሽሓት ኮተቴ ተቓደምቲ ብብዝሕን ዓይነትን ናብ ዳኮርሶ ንምስጋር ካብ ቅድሚ ሕጂ ብዝዓበየ ክስርሓሉ ዘለዎ ምዃኑ ይእመን። ራብዓይ፣ ሃገራዊ ወፍሪ። ኤርትራ ኣብ ቅድም ብሽክለታ ኣብ ውሽጢ ሃገርን ወጻእን ትገብሮ ዘላ ወፍሪ ዋላ እኳ ልዕሊኡ ክኸውን ዝድለ እንተኾነ፣ ኣብዚ እዋን ግና ኣዕጋቢ ክበሃል ይከኣል። ኣብ ውሽጢ ሃገር ዝግበሩ ውድድራት ሽሕ እኳ ኣብ ዝሓለፉ ሽዱሽተ ኣዋርሓት ናይ 2025 ብደረጃ ሃገር፣ ብፍላይ ኣብታ ምስ ዘለዋ ጸጋ እቲ ዝዓበየ ውድድራት ዝስርዓላ ዞባ ማእከል ዝኾነ ውድድር ኣይምበር፣ ንድሕሪት ተመሊስና መዝገብ እንተኸፊትና ግና ሓደ ካብቶም ዓወታት ኤርትራውያን ተቓደምቲ ኣብ ሃገር፣ ብፍላይ ኣብ ዞባ ማእከል ዝስርዑ ውድድራት ትጻወቶ ተራ ዓቢ እዩ። ዝበዝሑ ሳምንቲ ውድድራት ዘእንግዱ ጎደናታት እንዳ ማርያም፣ ሞኖፖልዮ፣ ኢንሹራንስን ካልኦትን መሰረትን መንጠሪ ባይታን እዞም ሕጂ ኣብ ጎደናታት ፓሪስ፣ ብራስለስ፣ ሮም፣ ቤይጂን፣ ማድሪድን ካልኦትን ከተማታት ተጓዒዞም ዓወት ዘመዝግቡ ዘለዉ ተቓደምቲ እዮም። ሕጂ እውን ልዕሊኦም ከፍርዩ ምዃኑ ኢና ንጽበ። እቲ እምነት እውን ልዑል እዩ። ሓምሻይ ሱታፌ ሓፋሽ ህዝቢ። ከምቲ ልዕሊ ዝተገልጸ፣ ብሽክለታ ኣብ ኤርትራ ከም ተራ መጓዓዝያ ዘይኮነት፣ ሃገራዊ መንነት ካብ ትሕሰብ ነዊሕ ዓመታት ኣቑጺሩ ኣሎ። ከም ውጽኢቱ፣ ሓፋሽ ኣብ ነፍሲ ወከፍ ውድድር እዚ ዓውዲ ከም ተዓዛባይን ኣተባባዒን እናተሳተፈ፣ ንተቓደምቲ ሞራል ኣብ ምሃብ ዝጻወቶ ዘሎ ተራ ቀሊል ኣይኮነን። ብዘይ ተዓዛቢ ዝምቅር ዓውድን ሞራል ዝገብር ስፖርታውን እውን ስለ ዘየለ፣ ተራ እዞም ካብ ምጅማር ክሳብ ምዝዛም፣ ጸሓይ ኮነ ዝናብ ኣብ ዝባኖም እናጸሓዩ፣ ኣብ ምብርታዕ ቅድም ብሽክለታ ብዝተጻወትዎን ዝጻወትዎን ዘለዉ ተራ፣ ሓንቲ ዓንዲ ናይቲ ዓወታትን ምስጢርን ኤርትራ ኣብ ቅድም ብሽክለታ እዮም እንደተባህሉ ምግናን ኣይኮነን። እዚ ኩሉ ኣብ ላዕሊ ዝተጠቕሰ ምስቲ ሓደ ኤርትራዊ ዝውንኖ ኒሕ፣ ናይ ምግባር ዓቕምን ቆራጽነትን፣ ምስ ናይ ውልቅን ሓባርን ብርቱዕ ስራሕ ተደሚሩ ከኣ ኣብዚ እዋን ተበጺሑ ዘሎ ደረጃን ዝርከብ ዘሎ ዓወታትን ክፈሪ ክኢሉ። ኣብ መወዳእታ፣ ኣብ ቅድም ብሽክለታ ኮነ ብሓፈሻ ኣብ ስፖርት ዓወት ካብ ክተምጽኦ ክትዕቅቦ ዝኸበደ ብምዃኑ ግና፣ ምስቲ ሃገራት ኣፍሪቃ፣ እንተላይ እተን ትሑት ግምት ዝወሃበን ዝነበረ ሃገራት፣ ካብ ዝሓለፉ ዓመታት ጀሚረን ኣብዚ ዓውዲ ብዝገብርኦ ዘለዋ ወፍሪ ዕቤት እናረኣያን፣ ተወዳደርትን ናይ መድረኽ ዓወታት ኣብ ምምቓልን ዘርእዮ ዘለዋ ዓቕምን ኣብ ግምት ብምእታው፣ ኣብ ኤርትራ ካብቲ ቅድሚ ሕጂ ዝተሰርሐ ዝዓበየ ውሽጣዊ ዕማም ከድሊ እዩ። ብፍላይ ኣብ ደቂ ኣንስትዮ፣ ከምቲ ብደቂ ተባዕትዮ ተሓኺሩ ዘሎ ደረጃ ንምብጻሕ ይጽናሓለይ ዘይበሃሎ ኩሉ መዳያዊ ስራሕ ከድሊ እዩ። እንተ ኤርትራ ናይዚ እዋን ናይ ኣፍሪቃ ዓንተር፣ ጎብለል፣ ርእሰ ሓያላትን ኣመንጫዊትን ዓበይቲ ተቓደምቲ እዛ ኣህጉር ኮይና፣ ብቐዳምነት ከም ላህመት ጸብለል ኢላ ትጽዋዕ ኣላ። ብደረጃ ዓለም እውን ሓንቲ ካብተን ፍሉጣትን ኣብ ነፍሲ ወከፍ ውድድር ስማ ወርትግ ዝለዓል ኮይና ኣላ። ኣብዛ ጀሚርና ዘለና ዓመት 2026 ድማ እዚ ክዕቀብን ተወሳኺ ታሪኽን ክስራሕ ሰብ ሙሉእ ተስፋ ኢና። ዓመትና ይግበሮም። ባርከስ ዝኸበርኩም ተኸታተልትና፣ ንሎሚ ዘዳለኹዎ መደብ ኣብዚ ክዛዝም። ዝመጽእ ሰሙን ብዝተፈለየ መደብ የራኽበና። ሰሰናዩ ንኹልና። ውድድራት ስፖርት እዚ ምብራቕ ሎሚ ዓመት ንመበል 18 ግዜኡ ኣብ ዝተኻየደሉ እዋን ኢና ናብቲ ቦታ ዘወር ኢልና። እዚ ካብ ዓመት ናብ ዓመት እናሓየለን እናደመቐን ዝኸይድ ዘሎ ውድድራት፣ ሰራዊትን ነበርቲ ከተማ ዓሰብን ብሃንቀውታ ዝጽበይዎን ተመሲጦም ዝከታተልዎን ውዕዉዕ ውድድር ምዃኑ እውን ክንዕዘብ ክኢልና። ንቢሻ፣ ቡያ፣ ሰላሞ፣ ራስ ዱሜራ፣ ፍልፍል፣ ድራጎን፣ ዋልታ፣ ቀይሕ ኮክን፣ ሱዱሕ፣ ዒላ፣ ሚራስን ዝኣመሰላን ናይ ክልቲኡ ጾታ ጋንታታት ሓቒፋ ድማ ብስፖርታዊ ጭውነት ተዛዚሙ። ብሓፈሽኡ እቲ መንፈስ ናይ ስፖርቲ ዳርጋ ዝተወደበ እንድዩ። ኣብዚ እዚ ምብራቕ ቀንዲ ዕላምኡ ኸዓ ኩሉ ዓይነት እዩ። ባዕሉ እውን ኣካላዊ ምንቅስቓስ እዩ፣ መወደቢ እዩ። ኩሉ ነገር ከዓ ንሰራዊትና ከዓ ዝያዳ ከዓ ዘበራብር እዩ እቲ ብሕፅር ዝበለ መገዲ። ስለዚ ስፖርታዊ ንጥፈታት ብዝሓየለ ኩሉ ነገር ከዓ ስለ ዘበራብር ንኩሉ ህዋሳት እዩ ዝትንክፍ ብሕፅር ዝበለ መገዲ። ኣብ ኩሉ ኣሎ። ኣብ ፖለቲካ ኣሎ፣ ኣብ ድልውነት ኣሎ፣ ኣብ ወተሃደራዊ ንጥፈታት ኩሉ ምሉ ኣሎ፣ ኣብ ስፖርታዊ ንጥፈታት፣ ኣብ ማሕበራዊ ኣሎ። ካብ ዝኾነ ይኹን ማሕበራዊ ሕቶታት ንገዛእ ርእሱ እዚ ስፖርት እዚ ካብ ካሊእ ወዲ ካሊእ ኣክን ትጭነቕ፣ ኣብዚ ስፖርት ንጥፈታት ዝካየድ ዘሎ እንዳተዛነኻ ኩሉ ነገር ከዓ መልስታት እውን ዝምልስ እዩ ብሕፅር ዝበለ መገዲ ስፖርታዊ ንጥፈታት። እቲ ዝዓበየ ህያብ ኢልካ ትጠቕሶ ነገር እንተ ደኣ ሃልዩ፣ እቲ ጥርናፈ ዝበሃል ናይ ስፖርት ኩሉ ዓይነት ብሄራት ዝሓቖፈ እዩ። እተን ኣብ ኤርትራ ኣለዋ ዝበሃላ ብሄራት ኩሉ ዝሓቖፈ፣ ኣብ ኩሉ ዓይነት ዝሳተፎ ውድድራት እዩ። ካብኡ ናብኡ ውሽጣዊ፣ ኣብ ሓደ ቦታ ዝነብሩሉ፣ ኣብ ሓደ ቦታ ዝቕመጡሉ ስለ ዝኾነ፣ ዓብዪ መኽሰብ ዘለዎ ውድድራት እዩ። ዋላ እቶም ስፖርታውያን እውን ሕድሕዳዊ ፍቕሪ፣ ስቲል ምስ ተኣከብካ፣ እቲ ውድድር ምስ ተጀመረ እውን ዘይተሳዕርነት መንፈስ፣ ኣሃዳዊ ስምዒት ዘለዎ ዋዕዋዕታን ክስታይን ክትርኢ ከለኻ እቲ ዝዓበየ ነገር እዩ። ምኽንያቱ 10 ኣሃዱታት ወይ 10 ጋንታታት ክህልዋ ከለዋ፣ ናይ 10 ጋንታታት ናይ ብዙሕ ሰብ ኣብ ሓደ ቦታ ተኣኪቡ ክትሪኦ ከለኻ ዝግበር ስምዒትን ዋዕዋዕታን እቲ ዝዓበየ ነገር፣ ቀንዲ ነቲ ስፖርት ዓቢ መቐረት ሂቦ ዘሎ እሱ እዩ። ካብ ተጻወትቲ ጥራይ ዘይኮና፣ ካብ ደገፍቲ፣ ብምሉእ እቲ ናይ ሰራዊት ዝበሃል ህዝቢ ዓሰብ ዘጠቓልል፣ ኣብ በረኻታት ዝግበር ብምሉእ ሰራዊት ተኣኪቡ ዝገብሮ ደገፍን ስምዒታቱን ዝገልጸሉ፣ እቲ ኣርእስትታት ዝዓበየ ነገር ኣብዚ እዋን እዚ ስፖርት ጥራይ፣ ካሊእ ዝዝረበሉ ነገርን ካብ ዝተሓተ ክሳብ ዝለዓለ ኣዘዝቲ ዘለዎ ኣብዚ ግንባር ብምሉኡ ናይ ስፖርት ዘረባ ተዘይኮይኑ ካሊእ ዝዝረብ ዕላል እውን ኣይትሰምዕን ኢኻ ኣብዚ ኸድካዮ። ኪንዮቲ ውዕውዕ ስፖርታዊ ውድድር ንኣቓልቦና ዝሰለበ እንተነይሩ፣ እቲ ንመኸተን ጅግንነትን ሓይልታት ምክልኻል ኤርትራ ዘንጸባርቕ ታሪኽ እዩ። ምድሪ ኤርትራ እንክትፍተሽ ስለ ሃገርን ህዝብን ዝተኸፍለ ኣደናቒ ፍጻሜታት ከም ዘይሰኣኖ ድማ፣ እቲ ኣብዚ ሕጂ እዋን ግሩም ሜዳ ዓውዲ ስፖርት ተቐይሩ ዘሎ ቦታታት ብጋህዲ ይምስክር። ትማሊ ናብ ዓውደ ውግእ ተቐይሮም ብኣይሂ ዓረር ጸላእቲ እናተደከሩ ረመጽ ዝተፍኡ ዝነበሩ ሓያሎ ኣርካናት ደቂ ህዝቢ ዝወደቑሎም፣ ነዛ መርገጽ እግሩ እኳ ዘይነበሮም ጎላጉል ሎሚ ብኣማኢት ተዓዘብቲ ስፖርታዊ ውድድራት ተኸቢቦም እንክትርኢ፣ ፍረ ናይቲ ስለ ሃገር ዝተኻየደ ትንፋስ ዝወሰደ ውግእ ምዃኑ ክንግንዘብ ዘጸግም ኣይኮነን። እቶም ብሰሃሮ ኣብ ዝተኸድነ ምድሪ ዝወዓሉ ጀጋኑ ሎሚ ውዕለቶም እናተጸብጸበ ይዝከሩ ኣለዉ። እቲ ምንታይ ብጻዕሪ ናይቶም ኣብ ኣሰሮም ዝሰዓቡ ሰብ ሕድሪ ናብ ውቁብን ብቑዑን ሜዳ ኩዕሶ እግሪ ተለዊጡ ብምህላዉ። እወ፣ ታሪኽ ናይዚ ቀረባ ዓመታት ምስ እንግንጽል፣ ድሕሪ መሪር ቃልሲ ንናጽነት ምስ ተጎናጸፍና፣ ምስቶም ንተፈጥሮኣዊ ጸጋናን ትዕድልትናን ክጉሕጉሑ እናሻዕ ዶባትና ክጥሕሱ ዝተሃንደዱ ጎበጥቲ ብዘካየድናዮ ቅልስ ብዙሓት መስተንክራዊ ቅያታት ተፈጺሞም እዮም። ሰለስተ ዕቑ ዘቖጸረ ቃልሲ ናጽነት፣ ንዕኡ ስዒቡ ዝመጸ ስስዐ ዘንቀሎ ወራራትን ዓማጺ ማዕቀብን ከቢድ ዋጋ ብምኽፋል ክብሪ ኤርትራውነት ክንዕቅብ ቀሲቡ እዩ። ሎሚ እምበኣር ኣባላት ጅግና ሰራዊትና በቲ ሓደ ኣእምሮኦም ንምዝናይን ኣካላዊ ብቕዓቶም ንምዕባይን፣ በቲ ካልእ ድማ ነቲ ወትሩ ብዓወት ከም ዝወጽእ ዝገበሮም ሓድነቶም ንምትራርን ሓድሕዳዊ ፍቕሮም ንምንጽብራቕን ኣብዞም ሜዳታት ክጎዩን ንስፖርታዊ ዓወት ክቃለሱን ይረኣዩ ኣለዉ። እዞም ባይታ ከቢድ መኸተን ጅግንነትን ዝነበሩ ቦታታት ዝሓለፈ ምስሎም ሃሲሱ፣ ማእከል ስፖርታዊ ውድድራት ኮይኖም ብደቂ ተባዕትዮን ደቂ ኣንስትዮን ተጻወትትን ተዓዘብትን ተሰሊሞም ምርኣይ ድማ ዘሕብን ክስተት እዩ። እዞም ኣብ ክልተ ጥርዚ ፍልልያት፣ ማለት ኣብ ሰላምን ውግእን ሰራዊት ኤርትራ ዝዓንደረሎም ቦታታት፣ ኣብዚ ሕጂ እዋን ድማ ሜዳታት ኩዕሶ እግሪ ክነላልየኩም። ኣብ ዞባ ደቡባዊ ቀይሕ ባሕሪ፣ ኣብ እዚ ምብራቕ። ፈለማ ናብታ ካብ ዓሰብ 18 ኪሎ ሜተር ተፈንቲታ ትርከብ መጻወቲት ሜዳ ድሕቱም ኢና ኣምሪሕና። ድሕቱም ኣብቲ ንናጽነት ምውሓስ ልዕላውነትን ዝተኻየደ ኲናት ኣንጻር ስርዓት ወያነ፣ ጅግና ሰራዊትና ነቲ ሽሾ ሰራዊትን ኩምራ ኣጽዋርን ዘሰለፈ ወራሪ ሓይሊ ካባ ስዕረት ዘጎለበ ታሪኻዊ ቦታ እዩ። እዛ ኣካል ናይ 381 ስለ ዝኾነ፣ ናይ 381 እያ እታ ድራጎን ዝብልዋ። ድራጎን ከኣ ሓደ ገጅፍ ነገር ሓዊ ዝተፊ እዩ። ስለዚ ንጸላእቱ እውን ከምኡ ማለት እዩ ብሕጽር ዝበለ መገዲ። ሕጂ መወዳእታ እዚ ምስ ኮነ ናይታ 381 እዚ ስለ ዝነበረ፣ 381 ምስ ተባህለ ሽዑ ቀዳማይ ብርጌድ፣ ካልኣይ ብርጌድ፣ ሳልሳይ ብርጌድ ተባሂለን፣ እታ ቀዳማይ ብርጌድ 18፣ እታ ካልኣይቲ 28፣ ሳልሰይቲ 38 ገልተን ተባህለ። ኣብ መወዳእ ሓንቲ ክትወስዳ ስለ ዘለዋ፣ እዛ 38 ንመን ወሲዳታ? ነታ ድራጎን ወሲዳታ። ንሳተን ከኣ ካሊእ ናታተን ኣውፅኤን ማለት እዩ። ስለዚ ኣማጻጻ ናይ ድራጎን መበቆሉ ኣብ ግዜ ኮር ናይ 381 ነይሩ። ጀሚሩ ከኣ ክጠፍእ ስለ ዘይብሉ ከኣ ብኡ መሰረት ከኣ ናብዛ ኣሃዱ እዚኣ 38 ኣምገ በፂሕዋ። ከምኡ እዩ ፍላጋ። ኣርማኣ እውን ከምኡ እዩ። ድራጎን እዩ ኣርማ። በዓሉ እቲ እንስሳ ኣሎ። እታ ጉጅለ ባህሊ እውን ድራጎን እያ። እታ ጋንታ እውን ድራጎን እያ። ብሕፅሪ መንገዲ ኩሉ ምሉ መፀዊዓ ድራጎን፣ ድራጎን እዩ። ብመጀመርያ ንሕና ኣብዛ ዘለናያ ቦታ ከዓ ስለ ዘለና ንምስራሕ ንምጥዓም ድሕር ኮይኑ ንዓና ይጥዕመና ብልክዕ መፂና እንድሕር ክንዛረብ ኮይና። እቲ ካሊእ ከዓ ናይ ሓሳብ ይኹን ናይ ካሊእ ማሊእ ዝተፈላለየ ገለ ደቁ ዝኾኑ መንእሰያት ተወዳዲሩ ዝረኽቦ ብምዃኑ ኸኣ ብልጩ እዩ። ቢንያም ኣብዚ ዓመት ደሓን ዝኾነ ዋሕዚ መንእሰያት ናብ መህነጺ ኣካላት ከም ዝተዓዘበ፣ ንሱ ኸኣ ዓቕሙ ዘፍቀዶ ምኽሪ ከም ዝልግስ እውን ብምግላጽ፣ መንእሰያት ምስ ትምህርቶም ብዘይጋጮ መገዲ ነዚ ዓውዲ ክስዕብዎ፣ እቶም ኣብ ናይ ስራሕ ዓለም ዝተዋፈሩ ኸኣ ግዜ ዓዲጎም ኣካላቶም ክሃንጹ ከም ዝግባእ ምዒዱ ኣሎ። መልእኽቲ ማለትሲ ከምዚ ንሕና ዘለናዮ በጺሕናዮ ዘለና ስጋዕ ሕጂ ማለት እዩ። ከምኡ ንክኾኑ እዞም ሓደሽቲ ወለዶ መንእሰያት ኣብ ስፖርት ክነጥፉ ጎኒ ጎኒ ስርሖምን ትምህርቶምን ክሳይ እንዳበሉ ይላበዎም ማለት እዩ። ንቤት ክሰርሑ ኣለዎም። ስፖርት ሲ ጥዕና እዩ። ኣነስ ስፖርት ማለት፣ ስፖርት ሲ ፍቱን መድሃኒት እዩ። ብኸምኡ እየ ዝሪኦ ማለት እዩ። ብጣዕሚ ኣብዚ ሕጂ ይመፁ እዮም። ኣብዚ ጂም እንዳ ዳዊት ኣባዲ ኣብዚ ይመፁ። ክንደይ ስትሮክ ገለ ሳይድ ኣበሉ ዝሓዞም ከምኡታት ይመፁ እዮም። ዝተፈላለየ ሕማም ዘሎም ሎሚ እውን ሓኻይም ጂም ስራሕ እዮም ዝብሉኻ። ምንቅስቃስ ሕጂ ስጋዕ ክንደይ ታሽሙ ከም ዘለዎ ሲ በዚ ትርድኦ ትኽእል ማለት እዩ። ስፖርት ፍቱን መድሃኒት እዩ። ቅድሚ ኩነት ተሰራሕካዮ ዝበለፀ። ኩሉስ ባላንስ ይኸይድ፣ ኣካላትካ ፍሌክሲቢሊቲ ተዓፃፀፍ፣ ሄርቲቢት ክስታይ ባላንስ፣ ደም ዝሮትካ ገለ ኩሉ ባላንስ እዩ ክሳይዶ። ካብ ብዙሕ ሕማማት ዲፈንስ ይገብር እዩ ማለት እዩ። ኣብ መወዳእታ ንቢንያም ካብዚ ዓውዲ ስፖርት መዓዝ ክፍለ ምዃኑ ኣብ ዝተወከስናሉ እዚ ዝስዕብ መልሲ ሂቡና። እዚ ኣምላኽ ዝወዶ እዩ እምበር ኣነ ክሳይ ማለት ከቋርፅ ኣይብልን እየ። ኣነ ስጋዕ ዘለኹ ስጋዕታ ግዜ ዕረፍትና፣ ኣብ ስፖርትስ ሞት እያ ትፈልየኒ እየ ድብል ኣነ። ንቢንያም ን26 ዓመታት ዝፈልጦን ሓደ እዋን ከኣ ኣብ ትሕቲኡ ዝመሃር ዝነበረን ኣብዚ እዋን ግን ወናኒ መህነጺ ኣካላት ዳዊት ኣባዲ ኮይኑ ዘሎ ዳዊት ኣባዲ ብዛዕባ ቢንያም ከምዚ ክብል ተዛሪቡና። ጽቡቕ፣ ብመጀመርያ የቐንየለይ። ሽመይ ዳዊት ኣባዲ ይበሃል፣ ዋና ናይዚ ጂም እየ። ንቢንያም ተመስገን ከኣ ካብ 1994 ኢና ንፋለጥ። ኣነ ወዲ 16 ዓመት ከለኹ ኣብ እንዳ ገሩማይ ክፍሌሱስ ይሰርሕ ስለ ዝነበረ ኣብኡ እዩ እቲ ሌላና ማለት እዩ። ኣነ ጀማሪ ከለኹስ መምህረይ ነይሩ ማለት እዩ። እሱ ቢንያም ተመስገን፣ ፀሃየ ማርየ ዝበሃሉ እዮም ነይሮም መምሃራን ናተይ ማለት እዩ። ስለዚ ሌላና 26 ዓመት ገይሩ ኣሎ ማለት እዩ። ደሓር ከኣ ከምዚ እንዳበለ ኣብ 99 ናተይ ጂም ምስ ከፈትኩ ምስ ዝነበረና ዕርክነት ናባይ መፂኡ ማለት እዩ። ምሳይ ኮይኑ ከኣ ንከባቢ 20 ዓመት ብሓንሳእ ጌርና ኣለና ኣብቲ ሞያ ማለት እዩ። ኣብ ዝኾነ ዝገብሮ ውድድራት ኣብ ጎነይ ኮይኑ ምሳይ ከም ኣያይ ከም መምህረይ ምሳይ ኮይኑ ብጎነይ ነቲ ስፖርት ኣብዚ ደረጃ እዚ ብፂሕናዮ ማለት እዩ። እሱ ከኣ ብኩሉ ነገሩ መምህር እዩ ማለት እዩ። ቢንያም ተመስገን ብትሕትንኡ ድዩ፣ ብናይ ስፖርት ጥራይ ኣይኮነን ዝምህረካ፣ ስነ ምግባር ኩሉ ነገር ዓቢ መምህር እዩ። ስለዚ ንዓቢ ንዕቕ ንንእሽተይ ንዕቕ ኩሉ ሰብ ምስ ኩሉ ብፍቕሪ ዝኸይድ ሰብ እዩ። ኣዝዩ ኣብነታዊ ስፖርተኛ እዩ ማለት እዩ። ስለዚ ንኩላህና ከኣኒ መምህር ኮይኑ ኣሎ ስጋ ሕጂ ወዲ 60 ዓመት እዩ። ክንደይ ዓመት ገይሩ ኣሎ ቅድሜናስ ኣብ ስፖርቲ፣ ሕጂ እውን ኣይጎደፎን። መሰትኡስ ምርኩስ ገለ ክሕዙ እዮም ትሪኦም ደቂ 60 ዓመት ሲ ኣሪጉ ገለ ትሪኦ። እዚ ግን ብስፖርት ተመልሚሉ ስለ ዝዓበየ፣ ውፅኢት ናይ ስፖርትስ ኣብነት ኮይኑና ኣሎ ማለት እዩ። ኩላህና ከኣ ነዚ ሰናይ ነገር ክንስዕቦ፣ ብፍላይ መንእሰያት፣ ወዲ 60 ዓመት ኮይኑ እዩ ምስዞም ደቂ 25 ዓመት ኣብ ናይ ፈንቅል ተወዳዲሩ ሕጂ ብዚ ናይዚ 2020 ብደርጊ ትሒዙ ዝወዳደር ዝነበረ እዩ። ስጋ ሕጂ ኣይገደፎን ስፖርት እዩ። ሕጂ እውን ምስቶም ደቂ 25 ዓመት ምስ ደቁ ማለት እዩ ተወዳዲሩ ካልኣይ ደረጃ ወፂኡ ማለት እዩ ብቅርፂ ኣካላት። ስለዚ ብኩሉ ነገሩ ቢንያም ተመስገን ዓቢ መምህር ምዃኑ እየ ዝገልጾ ማለት እዩ። ቢኒ መምህር እዩ በቃ። ኩሉ ኣካይድኡ ድዩ ትሕትንኡ፣ ዋላ ኣብዚ ክሰርሕ ከሎ ንበይኑ ኣይሰርሕን እዩ። ንብዙሓት መንእሰያት ሒዙ እዩ ዝሰርሕ። ዝተጠቀመላ ንብረት ስቕ ኢሉ ስታይ ገብራኒ ብግቡእ ነቲ ሰብ ንነብሱ ተማሂሩስ ንሰባት እንዳምሃረ እዩ ዝኸይድ ስጋ ሕጂ ማለት እዩ። ስጋ ሕጂ ከዓ ኣይሕለሎን እዩ። ስፖርት እዚ ምስልቻው የለ፣ ዋላ ኣብ ስራሕ ውዒሉ ናይቲ ስራሕ እውን ናይ ጉልበት እዩ ስርሑ። ኣብኡ ውዒሉ ከይሰርሐ ንገዝኡ ይከይድን እዩ። ስለዚ ኩላህና ድማ ነዚ ክንስዕቦ ይላቦ ማለት እዩ። ስፖርት ዕድመን ቦታን ኣይፈልን እዩ። ብዲሲፕሊን ብዝግባእ ንህይወትካ እናመራሕካ ኣካላትካ ምስ እትሃንጽ ግን ኣብ ኩሉ መዳይካ ርእሲ እምበር ጭራ ከም ዘይትኸውን ወዲ 58 ዓመት ቢንያም ተመስገን ህያው ምስክር እዩ። ስለዚ ክቡራት ተዓዘብቲ፣ ካብዚ ዓውዲ ስፖርት ክርከብ ዝኽእል ረብሓ ኣብ ኣካላት ቢንያምን ዕላሉን ክረአ ክስማዕን ጸኒሑ ኣሎ። እቲ ሕቶ ግና፣ ንሕና ከም መንእሰያት ንኣካላትናን መንፈስናን ንክንሃንጽ ክሳዕ ክንደይ ግዜ ንህብ እዩ። ስለዚ ናብ ማእከላት መህነጺ ኣካላት ብምኻድ፣ ኣብኡ ንዘለዉ መምሃራን ብምውካስ ኣካላትና ብምህናጽ ጥዕናና ንሓሉ። ሰላም። እምበኣርከ ዝኸበርኩም ተኸታተልቲ ለሰ ስፖርት ናይ ሎም ሰሙን ትሕዝቶና ኣብዚ ዛዚምና ኣለና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም ሰናይ ቅነ።